ብሎክ ክኸውን ከሎ ወይ ድማ ብዝተወሰነ መልክዑ ክዕፆ ወይ ክፀብብ ከሎ ዝፍጠር ድምፂ ሰላም ናይ ዘፋር ስላይደር ናይ ዩቲዩብ ቻናል እንኳዕ ናብ ናይ ዩቲዩብ ቻናል ብድሕን መፅኹም ንሎማዓንቲ እውን ንዓኹም ክትፈልጥዎ ኣለኩም ዘበልክዎ ሓደ ኣርእስቲ ሒዘልኩም መፅእ ኣለኹ ንሱ እውን እንታይ ክኾን ማለት እዩ ስለ ናይ ስኖሪንግ ዝበሃል ወይ ድማ ምሕርናኽ ዝበሃል ማለት እዩ ስለዚ ኣብዚ እንታይ ኢና ክንርኢ ማለት እዩ ሓደ ምሕርናኽ እንታይ ማለት ከም ዝኾነ ትርጉሙ ኢና ብምቕፃል ምሕርናኽ ዝሕርናኽ ሰብ እንታይ ዓይነት ምልክታት ከርኢ ይኽእል ዝብል እውን ክንርኢ ኢና ኣስዕብ ኣቢልና እውነይ ኣብ ህፃናት ምሕርናኽ ኣብ ህፃናት ዘርእዮ ፍሉይ ምልክት ወይ ድማ ህፃናት ዘርእይዎ ፍሉይ ምልክታት እንታይ እዩ ዝብል እውን ክንርኢ ኢና ቅፅል ኣቢልና እንደገና ምሕርናኽ ዘለዎ ሰብ ወይ ድማ ዝሕርናኽ ሰብ እንታይ ዓይነት ፀገማት ከጋጥሞ ይኽእል ዝብል እውን ክንርኢ ኢና ብተመሳሳሊ ንምሕርናኽ ከጋልፁና ዝኽእሉ ወይ ድማ ምኽንያት ናይ ምሕርናኽ እንታይ እዮም ኢልና እውን ክንርኢ ኢና ኣብ መጨረሻ ምሕርናኽ ከመይ ጌርና ንከላኸሎ ንባዕልና ምሕርናኽ እንተኮይንና ወይ ዝሕርናኽ ፋሚሊ ወይ ጎረቤት ሃልዩና ከመይ ጌርና ክንከላኸሎ ንኽእል ዝብል መከላኸሊ መንገድታት ኣብ መጨረሻ ክገልፀልኩም እየ ማለት እዩ ስለዚ እዚ ቪድዮ እዚ ሓጋዚ ጠቃሚ ክኸውን ኢለ ሒዘዮ መፅእ ዘለኹ ክሳብ መጨረሻ ተሪኢኹሞ ክትጥቀምሉ ኢኹም ሕዚ ብቐጥታ ሕዚ ናብታ ምሕርናኽ ትብል ነገር ክንርኢ ማለት እዩ ስለዚ ከምቲ ምእታው ዝነበርኩም ምሕርናኽ ማለት ሰባት ክድቅሱ ከለዉ ዝፍጠር ድምፂ እዩ ድምፂ እዚ ድማ ብምንታይ ዝፍጠር ማለት እዩ ኣየር ፍሎው ወይ ድማ ናይ ኣየር ቱቦ ብዝተወሰነ መልክዑ ወይ ድማ ፓርሻሊ ብዝኾነ መንገዲ ብዝተወሰነ መልክዑ ብሎክ ክኸውን ከሎ ወይ ድማ ብዝተወሰነ መልክዑ ክዕፆ ወይ ክፀብብ ከሎ ዝፍጠር ድምፂ ስኖሪንግ እናተባህለ ይፅዋዕ ወይ ድማ ምሕርናኽ እንዳበሉ ይፅውዕዎ ማለት እዩ ምሕርናኽ ካብ ደቂ ኣንስትዮ ንላዕሊ ኣባና ኣብ ደቂ ተባዕትዮ ብሰፊሕ ይዝረአ ምክንያቱ ንምንታይ ከም ዝኾነ ይግለፅን ዝሮ ግን ምሕርናኽ ካብ ደቂ ኣንስትዮ ብዝለዓለ ፐርሰንት ኣብ ደቂ ተባዕትዮ ዝረአ ማለት እዩ ምሕርናኽ እንደገና ብተወሳኺ ካብ ዕድሚኦም ልዕሊ 4 ዝኾኑ ሰባት ድማ ብበዝሒ ይረአ ማለት እዩ እምበር ስለ ምሕርናኽ እዚ ካበልና ቀፂልና ሓደ ዝሕርናኽ ሰብ እንታይ ዓይነት ምልክታት ከርኢ ይኽእል ዝብል ክንርኢ ኢና ስለዚ ሓደ ዝሕርናኽ ሰብ ካብቲ ንሰምዖ ድምፂ ካብቲ ብጣዕሚ ረባሽ ዝኾነ ንሰምዖ ድምፂ ወፃእ ካልእ ምልክታት እንታይ ከርኢ ይኽእል ማለት እዩ ሓደ ዓወፅወፅ ይብል እዩ ብጣዕሚ ዓወፅወፅ ዝብል ብትክክል ስለ ዘይድቅስ ዘሎ ዓወፅወፅ ናይ ምባል ባህሪ ኣለዎ ብምቕፃል እንታይ ከርኢ ይኽእል ማለት እዩ ድቃስ ይስእን እዩ ምክንያቱ ድምፂ ስለ ዘሎ ብትክክል ክድቅስ ኣይኽእልን ኤርዌይ እውን እቲ ናይ ኣየር ቱቦ እውን ተዓፅዩ ስለ ዘሎ እንታይ ክኸውን ይኽእል ማለት እዩ ከይደቀሰ እዩ ዝሓድር ማለት እዩ እንደገና ኣብዚ ኣፍ ልቡ እውን ዝኾነ ሕማም ይስምዖ ኣይምችዎን እዩ ዘይምቹ ስምዒት ኣብዚ ኣፍ ልቡ ከባቢ እውን ምስማዕ ኣለዎ ሕፅረት ምስትንፋስ እውን ከጋጥሞ ይኽእል እዩ ከምቲ ዝበልክኹም እንታይ እዩ ናይ ኣየር ቱቦ ብዝተወሰነ መልክዑ ስለ ዝዕፆ ሕፅረት ትንፋስ ከጋጥሞ ይኽእል እዩ ሰብ እዚ ማለት እዩ ተደጋጋሚ ናይ ምስርናቕ ምልክት እውን ከርኢ ይኽእል እዩ እዚኦም ምልክታት ካብ ኮኑ ኣብ ህፃናት ዘርእይዎ ፍሉይ ምልክት እንታይ እዩ ህፃናት ብዝተወሰነ መልክዑ ይሕርንኹ እዮም ኣብ ህፃናት ፍሉይ ዝረኣዮ ምልክት እንታይ እዩ ንኣብነት ቆልዓ ዝድቅስ ተምሃራይ እንተደኣ ኮይኑ ኣብ ክላስ ብበዝሒ እዩ ዝድቅስ ኣብ ክላስ ናይ ምድቃስ ተኽእሎታት ኣለዎም ካልኣይ እንታይ ዓይነት ምልክት ከርእዩ ይኽእሉ እዮም ብጣዕሚ እዮም ዝሕቱላት ዝኾኑ ኣክቲቭ ኣይኮኑን እዮም ከምቶም ካልኦት ምስቶም ምዕሩኽቶምስ ብደንቢ ኢንተርኣክት ኣይገብሩን ብጣዕሚ እዮም ፓሲቭ ዝኾነ ኣክቲቪቲ ዘለዎም ማለት እዩ ብተወሳኺ ኣብ ዕብየቶም ንባዕሉ ብጣዕሚ ድንጉይ ዝኾነ ዕብየት እዩ ዘለዎም ምስቶም ኣብቶም ናቶም ዕድመ ዝርከብ ህፃናት ክተወዳድሮ ከለኹም እቲ ቆልዓ እሱ ፊዚካሊ ይኹን ሜንታሊ ዝሕቱል ኮይኑ ትረኽቦ ማለት እዩ ካልእ ትሑት ዝኾነ ኢሚኒቲ ንብሎ ክህልዎ ደቨሎፕ ክገብር እውን ይኽእል እዩ ማለት እዩ ኣብ ትምህርቶም እውን ድኹማት እዮም ዝኾኑ ብልጫ ኣየርእዩን እዮም እዚ ስለ ህፃናት ዝረኣዩ ምልክታት ካበልና ንስኖሪንግ ወይ ድማ ንምሕርናኽ ዘቃልዑና ነገራት እንታይ እዮም ኢልና ክንርኢ ከለና ሓደ
ዘይጥዕመ ኣደቓቕሳ እዩ ዘይጥዕመ ኣደቓቕሳ ማለት እንታይ መተርኣስ ዘይንጥቀም እንተኾይና ወይ ብሕቑና ንድቅስ እንተ ደኣ ኮይና እዚ ምኽንያት ክኸውን ይኽእል እዩ ማለት እዩ። ሕዚ ተጓዓዚዝካ ክትድቅስ ከለኻ ወይ ትርኣስ ከይተጠቐምካ ክትድቅስ ከለኻ ሓደ ምኽንያት እዚ እንታይ ማለት እዩ ዘይጥዕመ ኣደቓቕሳ እንዳበልና ንፅውዖ ማለት እዩ። እቲ ካልእ ክኸውን ዝኽእል ምኽንያት እንታይ ክብደት ሰውነት እዩ። እዚ ክብደት ሰውነት ኩልና ከም ንፈልጦ ኦበሲቲ እንዳተባሃለ ወይ ድማ ዝፍለጥ ክብደት ሰውነት ማለት በተለይ ኣብ ክሳድና ዝርከቡ ናይ ኣየር ቱቦታት በቲ ስብሒ ስለ ዝፀቡ ክፀብብ ከሎ እቲ ናይ ኣየር ቱቦ እንታይ ዝፈጥር ማለት እዩ እቶም ኣብኡ ዘለዉ ትሽታት ቫይብሬት ንክገብሩ ስለ ዝገብር በዚ ኣማካይነት ድማ ድምፂ ይፍጠር ማለት እዩ። እቲ ካልእ ክንሪኦ ከለና መጠኑ ዝዓበየ ቶንሲል ክህሉ ከሎ እውን እዚ እውን ምሕርናኽ ናይ ምፍጣር ተኽእሎ ኣለዎ እዩ ማለት እዩ። ካልእ ምኽንያት ክኾን ዝኽእል እዚ ናዛል ፖሊፕ እንዳተባሃለ ዝፍለጥ ወይ ድማ ኣብ ኣፍንጫ ዘሎ ሕብጠት ወይ ድማ ኣብ ኣፍንጫና ዝህሉ ትርፊ ስጋ እዚ ናይ ባዕሉ ምኽንያት ኣለዎ እዩ ምሕርናኽ ንኽፍጠር። እቲ ካልእ መጠኑ ዝለዓለ ኣልኮል ተጠቀምቲ እንተኮይንና እውን ኣልኮል እውን ናይ ባዕሉ ተኽእሎ ኣለዎ እዩ ማለት እዩ። እዚኦም ምኽንያት ካብ ረኣና ሓደ ዝሕርንኽ ሰብ እንታይ ዓይነት ፀገም ከጋጥሞ ዝኽእል ወይ ድማ እንታይ ዓይነት ፀገም ከጋጥሞ ይኽእል ኢልና ክንርኢ ከለና ሓደ ከጋጥሞ ዝኽእል ፀገም እንታይ ብጣዕሚ ረባሺ ዝኾነ ድምፂ የውፅእ ስለ ዘሎ ምስ መዳቕስቲ ኣሉታዊ ዝኾነ ፅልዋ ይፈጥር ማለት እዩ ወይ ድማ እቲ ምስኡ ደቂሱ ዘሎ ኣካልሲ ክርብሾ ይኽእል እዩ ማለት ስለዚ ምስኡ ፀገም ክፈጥር ይኽእል እዩ። እቲ ካልእ ክፈጥሮ ዝኽእል ፀገም እንታይ በዓል ሓዳር እንተኮይኑ ምስ ሓዳሩ ከቀሓሕሮ ይኽእል እዩ ማለት እዩ በቲ ዘውፅኦ ዘሎ ድምፂ። እንደገና ትኹረት ኣይረክብን ትኹረት ይስእን እዩ ብጣዕሚ ድኹም ዝኸውን ማለት እዩ። እዚኦም ካብ ረኣና መጨረሻ ንሪኦ እንታይ ከመይ ጌርና ምሕርናኽ ንከላኸሎ ዝብል እዩ። ስለዚ ምኽንያት ተፈሊጥካዮ ናይ ሓደ ነገር ሳዕቢ ኣይሚን ናይ ሓደ ነገር ምኽንያት መልዕሊ ምኽንያቱ ወይ መንቀሊ ተፈሊጥካዮ ንምክልኻሉ ብጣዕሚ ቀሊል ዝኸውን ማለት እዩ። ስለዚ መከላኸሊ መንገዲ ናይ ምሕርናኽ ሓደ እንታይ ዝኸውን ፈለማ መደቀሲ ቦታ ክንቅይር ክንክእል ኣለና ማለት እዩ። መተርኣስን ፍርናሽን ዘይምችወና እንተኮይኑ መተርኣስን ፍርናሽን ክንቅይር ክንክእል ኣለና ማለት እዩ። ስለዚ እቲ ሓደ መከላኸሊ መንገዲ እንታይ መደቀሲ ቦታ ክንቅይር ኣለና ማለት እዩ። ገዛ ዘይኮነ ንቕይርስ ፍርናሽ ዘይምችወና እንተኮይኑ ወይ መተርኣስ ዘይምችወና እንተኮይኑ ክንቅይሮ ክንክእል ኣለና ማለት እዩ። እቲ ካልእ መከላኸሊ መንገዲ ናይ ምሕርናኽ እንታይ ኣደቓቕሳ ምስትኽኻል እዩ። ናይ ኣደቓቕሳ ኣቕጣጫና ወይ ፖዚሽንና ክነስተኻኽል ክንክእል ኣለና። ሕዚ መብዛሕትኦም ሰባት ብሕቑኦም ወይ ድማ ጥንቅልዕት ዝድቅሱ ሰባት ዝለዓለ ናይ ምሕርናኽ ተኽእሎ ኣለዎም ማለት እዩ። ስለዚ እዚ ብምንታይ ነስተኻኽሎ ማለት እዩ ኣደቓቕሳ ኣቕጣጫና ወይ ፖዚሽንና ከመይ ክኾን ኣለዎ ንጎኒ ክኸውን ዘለዎ ማለት እዩ። ከም ትፍቲ ፎቶ ትሪእዎ ዘለኹም ንጎኒ ክድቅስ ክኽእል ኣለዎ ተናእሰ ንጎኒ ክድቅስ ከሎ ናይ ቱቦ ኣየር ብደንቢ ዝርጋሐ ዘን ምሕርናኽ ወይ ድማ ስኖሪንግ ክፍጠረ ይኽእልን እዩ ማለት እዩ። እቲ ሳልሳይ ምሕርናኽ መከላኸሊ መንገዲ ወይ ሕርናኻ ንከላኸለሉ መንገዲ እንታይ ክብደት ምቕናስ እዩ። ምክንያቱ ክብደት ተቐኒስካ ብኡ መጠን እንታይ ይኸውን ኣሎ ማለት እዩ ናይ ኣየር ቱቦ ስለ ዘይፀቡ ብትኽክል ክትተንፍስ ትጅምር ማለት እዩ። ስለዚ ኤክሰርሳይዝ ብምስራሕ ድዩ ካልእ ነገር ብምግባር ድዩ ክብደትና ክንቅንስ ክንክእል ኣለና ማለት እዩ። እቲ ራብዓይ መከላኸሊ መንገዲ ናይ ምድቃስ ሰዓታት ክትልም ክትክእል ኣለካ። ትድቅሰሉ ሰዓት እሲ ፍሉጥ ክኸውን ኣለዎ ትትስአሉ ይኹን ትድቅሰሉ ሰዓት ፍሉጥ ክኸውን እኒአዎ ማለት እዩ። ካልእ ብጣዕሚ ኣልኮል ተጠቃሚ እንትኾንካ እውን ኣልኮል ብዝተወሰነ መልክዑ ክትቅንስ ክትክእል ኣለካ ማለት እዩ። እቲ ሻልሻይ ወይ ድማ ቁፅሪ 6 ንከላኸለሉ መንገዲ ድማ እንታይ ክኸውን ቶንሲል እንተሃልዩ እውን በተለይ ዓብዪ ቶንሲል እንተሃልዩ ብዝተኻለ መጠን ኣብ ሕክምና ከይድካ ክውገድ ምግባር እዩ። እቲ ሻውዓይ መንገዲ መከላኸሊ መንገዲና እውን እዚ ናዛል ፖሊፕ ዝበልክኹም ወይ ድማ ናይ ኣፍንጫ ትርፊ ስጋ እንዳተባሃለ ዝፍለጥ እሱ እንተሃልዩ ብሕክምና ብሰርጀሪ ክውገድ ክኽእል ኣለዎ ማለት እዩ። እዚ ብምግባር ምሕርናኽ ክንከላኸሎ ንኽእል ኢና ማለት እዩ። እምበኣር ኣብዚ ቪድዮ እዚ እንታይ ኢና ክንርኢ ፀኒሕና ሓደ ምሕርናኽ እንታይ ማለት ከም ዝኾነ ብምቕፃል ኣብ ህፃናት ዘርእዮ ፍሉይ ምልክታት እንታይ ከም ዝኾኑ ርኢና ኢና። ብተወሳኺ መንቀሊ ወይ ድማ እዞም መንቀልቲ ምኽንያታት ንብሎም ንምሕርናኽ ርኢና ኢና።
ካልእ ተወሳኺ እንታይ ኢና ርኢና ስለ ናይ ዝሕር ንኽሰብ እንታይ ዓይነት ፀገም ከጋጥሞ ዝኽእል ርኢና መጨረሻ ድማ እንታይ ኢና ርኢና ማለት እዩ ከመይ ጌርና ከም ንከላኸሎ ማለት እዩ እምበኣር እዚ ቪድዮ እዚ ሓጋዚ መምሃራይ ኮይኑ ተረኺብኩሞ ሼር ላይክ ሳብስክራይብ ምግባር ኣይትረስዑ ንዓኹም እንተዘይጠቕመኩም ንማሓዛኹም ንቤተሰብኩም ክጠቕሞም ስለ ዝኽእል ሼር ምግባር ኣይትረስዑ ቀፃሊ ብካሊእ ቪድዮ ክሳብ ንራኸብ